ኣብ ሃምቡርግ ኣብቲ ግዜ እቲ ናይ ፖሊስ ናይ ቀደም ፋይል ከምኡ ከዓ ይገብሩ እዮም እዚኦም ዓዲ። እዚኦም ዓዲ ወላ ሓደ እኳ ኣይድቅሱን እዮም። ምቕታል ሰብ ከዓ ኣይወድቕን እዩ። ኩሉ ግዜ ኣብ ዝኾነ ግዜ ክስታይ ክገብሩኻ ይኽእሉ እዮም። ኣዞ ክኸሱኻ ይኽእሉ እዮም። Ich glaube, 30 Jahre, nach 30 Jahren፣ ኣብ ምቕታል ምቕታል እዩ፣ ኖ? ኩሉ ግዜ ስኒ ከም ብኡ ነቲ ገበን ክትፍረድ ትኽእል ኢኻ። ሕጂ ድሕሪ ክንደይ ዓመት፣ 60ታት ድዩ ገለ፣ 45 እዩ እዚ፣ I don't know፣ ድሕሪ ክንደይ ዓመት ሓደ ፖሊስ ኣብ ሃምቡርግ እቲ ናይ ቀደም ፋይል እስከ ክርኢ እየ ኢሉ ኣብኡ ይርኢ፣ ይፍትሽ፣ ይፍትሽ። ሕጂ እዚኣ ግን ስለምንታይ እዮም ዓፅዮማ? ፅቡቅ ገይሮም ኣይዓፀውዋን እዚኣ ገበን ናይ ሃምቡርግ። እዚኣ ስኒ ኣብ ባሕሪ ዝተረኸበ ሰብኣይ ኣብ ባሕሪ እንድያ ደርብያቶ ኢሉ እቲ ፖሊስ ክስታይ ኮይኑ፣ ከምዚ ኪሪየስ ኮይኑ፣ ከመይ ገይሩ ግን ኣብ ባሕሪ ድማ ኣብ ክስታይ ኣሲራቶ፣ ኣብዚ ሳኬት፣ ኣብዚ ከምዚ ናይ ክሻ፣ ክሻ ድዩ ዝበሃል? እኽሊ ኣብ ከምኡ ዓፅያቶ። ሕጂ ሽዑ እንታይ ኮይኑ፣ እቲ ካብ ባሕሪ ናብ ላዕሊ መፅኡ ኣብቲ ክስታይ ብከምኡ እዩ ተረኺቡ እምበር፣ እሳ ግን ክጠፍእ መሲልዋ፣ በቲ ራሻ ገለ ክጠፍእ መሲልዋ ብባሕሪ። ኤኒወይ፣ ሽዑ ጠፊኡ ኢላ ከዓ ባዕላ ኣመልኪታ ማለት እዩ። ሕጂ ባዕላ ምምልካታ መታን እሳ ከይትጥርጠር ኢላ እያ። ሽዑ ግን እቲ ሰብኣይ ብምንታይ ዘኪርዎ፣ እቲ መዕፀዊ ዝኣሰርዎ፣ እቲኣ ዝኣሰርዋ ፍልጥቲ ናይ ፍሉይ ስራሕ እያ ነይራ። ናይ መን እያ ከዓ ነይራ? ናይቲ ሰብኣያ እያ ነይራ። ኣብ ውሱን እቲ መእሰሪ፣ እንታይ ዝበሃል፣ እቲ ከምዚ ገመድ እያ ዝተጠቐሙላ ንዕኡ ክኣስርዎ ኣብ ሓደ ፍሉጥ ቦታ እዩ ነይሩ። እቲ ኣብኡ ከዓ መን እዩ ዝሰርሕ ነይሩ? እቲ ሓድሽ ሰብኣያ። ሕጂ ብኸምኡ እቲ ሰብኣይ ኣጋጣሚ እኳ እዩ። ዋ፣ እሱ ኣብቲ እዩ እቲ መእሰሪ፣ እቲ ስእሊ ስለ ዝረኣዮ፣ እዚአን ገመድ ግን ኣብኡ ጥራይ እዩ። ማንም ፖሊስ ኣቐዲሙ ኣይረኣዮን። ሽዑ ካብ ሽቱትጋርት፣ ኣዞ ካብቲ ሽቫርጽዋልድ ፀዊዖሞም ነቲኦም ገዛ፣ "እስኻትኩም ኢኹም ቀቲልኩሞ፣ ሕጂ ተረዲእና" ኢልዎም። ድሕሪ ክንደይ ዓመት። Und dann ኣይተኣምኑንን፣ እቲኣ ሰበይቲ ክሳብ መወዳእታ ኣይቀተልክዎን ኢላ። እሱ ኸ ፈጥፈጥ ኢልዎ ሓቅኹም ይብልዎም። እሱ ነብሱ ቀቲሉ ሽዑ መስኪናይ ባዕሉ። ኤኒወይ፣ ኩሉ ነጊረኩም፣ እቲኣ ፊልም ኣበይ ክትርእይዋ ግን ጀርመን ክትመሃሩ መታን ክርድኣኩም ከዓ ነጊረኩም። ብጣዕሚ ሓቂ ዝተፈጸመ። ሕጂ እንታይ ክብለኩም ደልየ፣ እዚ ስለምንታይ ኣዛሪቡኒ? እዚ ናትና ከዓ ዝተመሳሰለ እዩ። ከመይ ኢለኩም? ኣባና ከዓኒ እቲ ባህላዊ ኣሎ ኣካይዳ። ባህላዊ ኣካይዳ ከዓ እንታይ እዩ? እቲ ሰብኣይካ ንዓኻ ፕሮቫይድ ክገብረካ፣ ንዓኻ ክኣልየካ፣ ክሕግዘካ፣ ኣታዊ ክረኽበልካ። ኣብቲ ኣርእስቲ ኣባ ንገርና። Ich bin doch kein Dictionary፣ ጉግል ድየ መሲለኩም? ኣብኡ ኣለኩም እንዳበልኩኹም፣ ወይ ድማ ኣብ ጉግል ከማን ትረኽብዎ ኢኹም። ሃምቡርግ፣ Todesfall nach dem Krieg፣ ሰበይት፣ die Frau hat ihren Mann umgebracht ኢልኩም ኣብ ጉግል ከማን ትረኽብዎ ኢኹም። ግን ኣብኡ ዓብኡ ለጢፈልኩም ኣለኹ። ሕጂ እቲ ሰብኣይ እንታይ ድዩ፣ እሱ ንሰበይቲ ስኒ ወርቂ ክገዝኣላ ኣለዎ፣ ክሽልማ ኣለዎ። በቃ፣ und dann እቶት ከዓ ንናቱ እዩ፣ ኣብ ዓድና ማለት እዩ፣ ምሽቶ? ሕጂ እቲ ናይ ኣዋልድ ብዙሕ ግዜ ኣብዚ፣ ኣነ ኣብዚ እየ ዓብየ፣ ከምኡታት ጭራሽ የብለይን፣ ከምኡ ከዓ ኣይዓበኹን፣ ተመስገን፣ Gott sei Dank፣ ያ፣ ተማሂርካ ብላዕ እዩ ናትና ነይሩ፣ እሱ እዩ ከዓኒ፣ ጓል ድያ ወዲ፣ ኣባና ግን ከምኡ ኣይኮነን እቲ ኣተዓባብያ ኖርማል፣ እቲ ትራዲሽናል ማለት እየ፣ ያ፣ ጓል ተመሪዓ ክትወልድ ኣለዋ፣ ያ፣ ስራሕ ናይ ገዛ ገለ፣ እቲ ትራዲሽናል ምሽቶ ሕጂ እዩ ዝቕየር ዘሎ፣ ወይ ናይ ሜዳ ካብ ናይ፣ ያ፣ እቲ ናይ ሜዳ ከማን ካልእ እዩ ነይሩ ማለት እዩ። ብሓፂር እቲ ኣዋልድ ኣብኡ ዝነበራ ከማን ተጋደልቲ ካልእ እዩ እቲ ሜንታሊቲ፣ ኣብቲ ትራዲሽናል ወይ ግን ካልእ እዩ። ሕጂ እቲ ፀገም ኮይኑ ዝስምዓኒ ንዓይ፣ እቲአን ኣዋልድ ብኸምኡ ስለ ዝዓበያ፣ እቲ ሰብኣይ ስኒ ካብኡስ ክንረብሕ ኣለና፣ ረብሓ ዘለዎ ዓይነት እዩ። ተረዲእኻኒ? And dann ሕጂ ግን እንታይ እዩ ኮይኑ ዘሎ? ናብ ኤውሮጳ ክንመጽእ ከለና ሰብኣይ እዩ ክኽእለና ዓይነት ኩሉ። ኣብ ኣዲስ ኣበባ ከለና ወይ ኣብ ኡጋንዳ ከለና፣ ኣብ ሱዳን ከለና እሱ እዩ ክኽእለና ዘሎ እየን ዝብላ። እቲ ባህላዊ እኳ እዩ እዚ፣ ባህላዊ። ኣብዚኦም ቱርኪ ከማን ክሳብ ሎሚ ከምኡ እዩ። ግን ናይ ቱርኪ ወይ ናይዚኦም ዓረብ ደስ ዝብለካ ካብ A till Z ባህላዊ እዩ። ናትና ግን ኣዲስ ኣበባ ከለኻ ባህላዊ፣ ኡጋንዳ ከለኻ ባህላዊ፣ ካርቱም ከለኻ ባህላዊ፣ whatever። እዚ ዓዲ ምስ ረገጽካዮ ከዓ ናይዚ ዓዲ እየ ዝደሊ። እዚ ከዓ ብሓንሳብ ዘይከይድ ዘሎ ኣነ ኮይኑ ዝስምዓኒ ብናተይ ርእይቶ እዩ። እዚ ወላ ሓደ ስታዲስ የብለይን። ግን ኣብዚ ምስ መጻኻ ከዓኒ፣ እዚ እዩ መሰለይ፣ ናይ ቆለውዕ ገንዘብ ናተይ መሃያ እዩ። እዚኣ ሕጂ ዓቢ ጌጋ እያ። መሃያ የብልክን እንድሕር ዘይትሰርሒ ኮንኪ፣ ትሕቲ መንግስቲ ኢኺ፣ መሃያ ኸ ኣይኮነን እሱ፣ ኪንዳገልድ፣ ኪንዳገልድ እዩ። መሃያ ኸዓኒ ኣይኮነን ስለ ተዕብይዋ፣ ደቅኺ እንድዮም ባዕልኺ ተዕብዮም። መሃያ ግን ኣይኮነን፣ ነቲኦም ደቅኺ ኣብ ድኽነት ከይወድቁ እዮም ገንዘብ ዝህቡኺ ዘለዉ። እዚ ግን እንታይ ይሪኦ? በቃ ኣነ እየ ወሊደ እሞ ንዓይ ጥራይ ዝግባኣኒ እቲ ገንዘብ ንኣብነት ወይ ምሻሎም ከምዚ ኣብ ከምኡ ስኒ ሽዑ ሕንፍሽፍሽ ይመፅእ። መሃያ ናተይ ኣነ ስለ ዘዕዋ ደቅኻ እንድዮም፣ ደቅኺ እንድዮም። ስለዚ ከም ሓገዝ እዩ ወይ እቲኦም ቆለውዕ ፅቡቕ ክዓብዩ ከም ሓገዝ። እሱ ኸማን፣ by the way፣ ሂትለር እዩ ጀሚርዎ እዚ ኪንዳገልድ። መታን፣ መዓዝ ከዓ ተጀሚሩ? ሰብኡት እቲኦም ሰብኡት ናብ፣ እንታይ ዝበሃል፣ ውግእ ስለ ዝኸዱ ብምንታይ ክነብሩ እቲኦም ቆለውዕ? ሓሙሽተ ሸውዓተ ቆለውዕ ዘለካ ሽዑ መጀመርያ እንታይ ኢሎም? ካብ ኣርባዕተ ቆለውዕ ንላዕሊ ዘለዎም ኪንዳገልድ ይወሃቡ። እሱ ሂትለር እዩ ጀሚርዎ እዚ። ኣቦኻን ኣዴኻን እንድሕር ዘየለዉ ናይ ግድን ሓገዝ የድልየካ እዩ ካብ መንግስቲ። ኣዴኻ ከዓ ንስራሕ እንድሕር ዘየብላ። ኣብቲ ግዜ እቲ ከዓ መብዛሕትኡ ሰብ ኣብ ሕርሻ እዩ ነይሩ። ሕርሻ ከዓ ንመን እዩ እሞ ክገብሮ? ለሚነን እየን እቲ ግራት ዘስርሐኦ ነይረን። ማለት ከም ናይ ዓድና ኩሉ ኖ። ሕጂ፣ ስለዚ ስኒ፣ ክስታይ ኣብዚ ምስ መፃ ግን ኣብኡ ግን ፅቡቅ ገይረ ገሊፀ ኣለኹ። ሕጂ፣ ክስታይ ዶችላንዳ ከይኸውን፣ ከይገፍሕ ኣብዚ ምስ መፃ ግን ካልእ ርድኢት ኣለውን ወይ እቲ ቪዛ ምስ ረኸባ በቃ ኣነ ናተይ፣ ያ ከምኡ ግን ኣይከውን እዩ። Und auch ድሕር ኣብ ኣዲስ ኣበባ ኣለኻ ከማን ኣነ ናተይ፣ ይስምዓኪ ጥራይ ኣለኹ። ኦኬ፣ ትሰምዑኒ ኣለኹም? ሓደ ሓደ እስኪ ግበሩ። ክውድኦ እየ። ፅቡቅ የለን ኮኔክሽን መስለኒ። ሓደ ሓደ ግበሩ። ፅቡቅ የለን መስለኒ። ኦኬ፣ ኦኬ፣ ፅቡቅ። Thank you። ሓደ ሓደ፣ thank you። 12 ይገብር ኣሎ ሓደ። Thank you። ኦኬ፣ ሕጂ እንታይ ክብለኩም ዝደሊ? ኣባና ከዓ እንታይ ድዩ፣ ኣብዚ ሕብረተሰብና ኮይኑ ዝስምዓኒ እቲአን ኣዋልድ ብሕልፊ ጌጋ ርድኢት ዘለዎን እቲ ሰብኣይ ስኒ ከም ፕሮቫይደር ክኣልየኒ ኣለዎ፣ ክኣልየኒ ኣለዎ። ስለምንታይ ክኣልየክ ኣለዎ? ቀዳማይ ነገር እሱ ብባዕሉ ክንደይ ክሳራ ከፊሉ እዩ መፅኡ፣ ክንደይ፣ ክሳራ ዘይኮነስ እንታይ፣ ከፊሉ እዩ መፅኡ ብባሕሪ። እዚ ናቱ እንታይ ዝበሃል ክንደይ፣ ሪስክ ኣትዩ እዩ መፅኡ ብባሕሪ። እሱ ንባዕሉ ስኒ ድሮ ከፊልዎ ኣሎ። ብትግርኛ ጠፊኣትና ሓንቲ ቃል ኣላ። Doch, wir hören dich. ኦኬ። እሱ ንባዕሉ ብባሕሪ ክመፅእ ከሎ፣ ክንደይ ከፊሉ እዩ መፅኡ? ንስድራ ቤት ኣለዎ ዝእለዮ። እስኺ ኮፍ ኢልኪ ኣብኡ ንክትበልዒ und dann noch ቪዛ ናትኪ ከሳልጥ ላዕልን ታሕትን ክብል በዚ ከዓ ለይትን መዓልቲ እንዳሰርሐ ሚኒ ጆብ እንዳሰርሐ እዚ ንባዕሉ ስኒ ዓብ ክስታይ እዩ ዝመፅእ። በርከሳ ካልእ ኣይትፈልጥን እያ፣ ኮፍ ኢልካ ምብላዕ ጥራይ እያ ትፈልጥ። ሓቂ ሓይሽ፣ ኣነ ናተይ ኣተሓሳስባ ኣብ ከምዚ ኣብኡ ኮላ፣ ኦኬ፣ እቲ ባህላዊ ኣይፍቅድን እንድዩ፣ ባዕላ ትኽኣሎ ነብሳ። ማለት ስኒ እስኻ ናትካ ኣለካ፣ ድሓር ብሓንሳብ ምስ ኮንካ ከዓኒ ብሓንሳብ ናትካ ትገብር ማለት እዩ። ኣነ ከምኡ ምስ በልኩ፣ በርከ ማንም ፃዕዳ ስኒ ዓመታት ኣይቀልብን እዩ ንሓንቲ ሰበይቲ ክስታይ ዘይብሉ፣ you know, she is somewhere else። ብናይ ባህላዊ ይፈልጥ እየ ኣይከውን እዩ። ግን ኣነ ከም ሓሳብ በርከ እቲ ድሓር ከማን እዚ ኩሉ ክስታይ ኣይመፅን እዩ ይብል ኣነ። Come on, are you okay? Come on, are you okay? ያ፣ ያ፣ እዚ ናተይ ኣተሓሳስባ እዩ። It's not፣ ነናትና ኦፒኒየን ኣሎ። I'm okay። ስለምንታይ ከዓ ከምኡ ዝብል ዘለኹ ኣብቲ ቪድዮታት ፅቡቅ ገይረ ገሊፀ ኣለኹ። በርከ እንድሕር በርከ እስኻ እንድሕር ኮፍ ኢልካ ምብላዕ ለሚድካ፣ you know, it's very difficult ከማን ኣብ ሓደ ዓዲ ኸይድካ፣ ክትሰርሕ ኦዳ እሱ ጥራይ ዘይኮነ ከዓኒ፣ እቲ ሜንታሊቲ ማራ ትሕዞ ኣለኻ ማለት እዩ። ከምዚ በቃ እሱ ጥራይ ከኣልየኒ ዘለዎ፣ ኣነ ጥራይ ተቐባሊት። And what do you do for him? እስኻ ኸ እንታይ ኢኻ ትገብረሉ ዘለኻ? You know, ባላንስድ ኣይኮነን ኮይኑ ይስምዓኒ። ብኸምኡ ከዓኒ እቲ ረብሓ ሽዑ መሊሱ ከማን፣ ናይ ኩሉ እንዳገበርካስ ንሕና ኣብዚ ዝዓበና ዘይንጥቀመሉ ኣቑሑት ከማን ይእዝዛ። ሶሪ፣ ስለ ዝረኣኽዎ ከዓኒ እየ ዝዛረብ ዘለኹ። Yes, it's enough about this topic። ኣብቲ ቪድዮ ረኣይዎ። And yeah, aber es ist die Wahrheit. You are wrong. Okay, ኣስቴር። ኣስቴር፣ you know፣ እቲ ኣነ ናተይ ኣተሓሳስባ እዩ። Maybe I'm wrong. This is፣ ክኸውን ይኽእል እዩ። ኣነ ከማን ኣብ ከምኡ ክስታይ ክኣትው ኣይደልን እየ። Discussion, because I have my opinion ኣብ ከምዚ very straight forward። በርከ፣ እስኻ ተፀባይ ክትከውን የብልካን በሃሊት እየ ኣብ ሓዳር ከማን። And are you okay ትብልኒ ዘለኺ ከዓ እንታይ ክብለኪ ይደሊ? These girls, are they okay? ከምዚ ዝገብራ ዘለዋ ኸኒ፣ is that okay? So ሓቂ ሓይሽ ኣስቴር ሓፍተይ፣ ብብሉእ ክብረት፣ ፅቡቅ እዩ ካልእ ኣተሓሳስባ ክህልወክ ንዓኺ። ግን እቲ በለጥ ስለ ዝሪኦ ዘለኹ፣ እቲ ንረብሓ ኢልካ ጥራይ ንሰብ ምቕራብ፣ ያ፣ እቲ ረብሓ እንድሕር ጎዲሉ ከዓ ኣይደልዮን እየን። ኣሎራ ረብሓ ከልምደን የብሉን ማለት እዩ። እቲ ናተይ ሎጂክ ረብሓ እንድሕር ጎዲሉ ኣይደልዮን እየን ዘለዋ። ኣሎራ ካብ መጀመርያ ረብሓ ከርእየና የብሉን። That's very simple. You know, ማቴማቲክስ እዩ ዝንበዓሉ። ተረዲእኽኒ? ዘልመድካያ እንድሕር ከሊእኻያ ይኸብድ። ከየልመድካያ እንድሕር ፀኒሕኻ፣ it's okay. So, you know, እንድሕር ክእለት ኣለካ፣ እዚ ከዓ ባ፣ ሶሪ፣ እንድሕር እኹል ክእለት ኣለካ፣ ኖ፣ ኖ፣ ጭራሽ ክሕግዙ የብለውን ማለት ኣይኮነን። ሶሪ፣ እዚኣ ክነግረካ ኣስቴር ሓፍተይ። ኖ፣ እንድሕር ሕጂ ንኣብነት እኹል ኣለካ ክሕግዙ ደስ ይብለኒ። ቢኮዝ እንድሕር ኣለካ ኣብ ፍቅሪ እንዲኻ ዘለካ፣ ግን፣ እንድሕር ኣለካ እዚኦም ሰባት ግን ንነብሶም እዚኣ ጂንስ ሓዳሽ ዘይገዝኡ እኳ እዮም ኣሽሓት ዝሰዱ ዘለዉ። You know? So እንታይ ይኾኑ ኣለዉ እዚኦም? Self love፣ ፍቅሪ ናብ ነብሶም ከማን ከርእዩ ይክእሉን እዮም። ብሰንኪ ሓንቲ ቆልዓ ከማን ብዙሕ ግዜ ኣይፈልጥዋን እዮም። ማዚ ብስድራ ቤት ዝመፀት ወይ ቀደም ጎረቤቶም ዝነበረት ወይ፣ I don't know፣ ኣብ ትምህርቲ ምስኦም ዝነበረት ወይ ሓደ ሰብ ብሰበሰብ ዘላለዮም። You know፣ ናትካ ሓዲግካ ቶታሊ ንኻልእ ሰብ ጥራይ ክትሕግዝ ግን ንመጻኢ ንዓኻ ጽቡቕ ኣይኮነን። ፐርከ ጸገም ኮይኑ ዘሎ እቲ ናቱ ገንዘብ ብምሉኡ ናብኣ እንድሕር የዋፍር ኮይኑ፣ እሱ ከዓ ክዳኑ ዘይቅይር ኮይኑ፣ እንታይ ይኸውን ኣሎ? እቲ ትጽቢት ኣብኣ ከማን እሱ ብዙሕ ልዕሊ ዓቕሙ ስለ ዝገብረላ፣ እሱ ከማን ኣውቶማቲክሊ ከይፈተወ፣ ከይደለየ፣ እቲ ትጽቢት ኣብኣ በቃ እዚ ኩሉ እንዳገበርኩላስ፣ እዋይ፣ ጽባሕ ንኮብዚ ምስ መጸት ከ እንታይ፣ ከመይ ክትሕዘኒ ትኸውን እዚኣ? ሓላል፣ ከመይ ትሕዘኒ ትኸውን ኢሉ ሕልሚ እዩ ዝገብር። ናቱ ሕልሚ ላዕሊ ላዕሊ ይኸይድ ኣሎ። በርከ ኣሽሓት ዘይዓቕሙ እዩ ዝሰደላ ዘሎ። ክንደይ ጨኪኑ፣ ክንደይ ኣብ ዘይከውን ስራሕ፣ ዒሕ እንዳበለ፣ በቲ ከዓ ስድራ ቤቱ ቀኒሱ ኣሎ። ንስድራ ቤቱ ብዙሕ ኣይሰደሎምን ኣሎ። ስድራ ቤቱ ከማን ከም ቀደም፣ የለውን ምስኡ። በርከ ኣይኣኽሎምን ኣሎ። በቲ ይምቀል ኣሎ። ተረዲእኽኒ? ሕጂ እንታይ ይኸውን ኣሎ? እቲ ሰብ ኣነ ከረድኣኪ ጥራይ፣ ንኣዋልድ ጸሊኤኩም፣ ፕሊዝ፣ ብጌጋ ከይትርድኣኒ፣ ዲስፎሎው ከዓ ከይትብላኒ። ናይ ሓቂ ሓቂ እንድዩ፣ ፈተዋኒ ጽላእኒ፣ ኤጋል፣ ኣባ፣ እቲኣ ትስማዓኒ እየ ዝዛረብ። ኣነ ንኽፍተው ኢለ ከዓ ካልእ ኣይቅይርን እየ። እቲ ዝሪኦ ከዓ ኣነ ስለ ዝሓስበሉ እየ፣ ኖ። ሕጂ እንታይ ድዩ መሲልኪ? ገንዘብኪ ኣዋፍሪ ኣብ ስቶክ ማርኬት እያ። ከምኡ ማለት እኳ ነው። እዚኣ ቆልዓ እኳ ኣይፈልጣን እዩ፣ ስቶክ ማርኬት እያ። You know፣ እቲ ሓዳር ከም ሕልሚ እዩ ሒዝዎ ዘሎ እምበር፣ ጥዒቲ ድያ፣ ሕምምቲ ድያ፣ ነፃ ሰብ ድያ፣ ድማ ኣዋልድና ከዓ ክኽእልኦም ዓትዮም። ኣይዛረባ፣ በቃ እቲያ ሱቕ ምስ በልካ፣ ካብ ሱቕ እንታይ ኢኻ ትፈልጥ? ወላ ሓደ፣ ከም ሲክረት ኢኻ ኩሉ ግዜ፣ ከምዚ ዕሹግ ዓይነት ኢኻ። ውይ፣ ብርኽቲ እያ፣ ሱቕ ምስ በለት እያ፣ ኢኻ ዝብል መስኪና ዓሻ። ሱቕ ምስ በለት እያ። እሳ ግን ብውሽጣ ካልእ ኣሎ። እሳ ናታ መደብ ትገብር ኣላ። ውይ፣ ብርኽቲ እያ፣ ኣነ ሱቕ ዝበለት ጓል እየ ዝደሊ ኸዓ ይብሉኻ። ውይ፣ እቲኣ ሱቕ ዝበለት እንዲ ሓደገኛ እየ ዝብሎም ኣነ። እቲኣ ኸማይ ትዛረብ ሓደገኛ ኣይኮነትን። You know, because you talk, you know፣ እቲ ዘለካ ኢኻ ተውፅኦ። እቲአን ሱቕ ዝበላ ኣይትፈልጠን ኢኻ ልበን። It's reality. ኣብ እቲ ኣተዓባብያ ግን፣ ውይ፣ ከማኺ ተዛራቢት ኣይደልልን እየ። ውይ፣ እስኺ ደኣ፣ ውይ፣ ገለ፣ ዋ፣ እዚኣ ስበሃል ስለ ዘለኒ እኳ እየ ዝዛረብ ዘለኹ፣ ሎይተ። ንዓኻ ሕጂ ምስ ረበሸካ ከምኡ ጓል፣ ፐርከ፣ ያ፣ ዶሚናንት ኮይና ትስምዓካ፣ ፐርከ፣ ውይ፣ እዚኣ ስኒ፣ ዋ፣ ኣይተዛርበንን እያ ትብል ትኸውን መስኪናይ። ናይ እሱ ይኮነን ግን ሓቂ፣ ልባ ጥራይ ጻዕዳ ይኹን። ትዛረብ ድያ፣ ሱቕ ድያ ትብል፣ ልባ ጻዕዳ ትኹን። እቲኣ ሱቕ ትብል ግን ልባ ክትረኽቦ ከቢድ እዩ። በቃ ኣይትርከብን እያ። እሱ እዩ እቲ ጸገም። እሳተን ኩላተን ሱቕ ዝብላ ሓደገኛ እየን ክብል ከዓ ኣይደልን እየ። ኣባ ሞ stilles Wasser ist tief። እዚኣ ከዓ ሓቂ እያ። ኣብ ዝኾነ stilles Wasser ist tief። እቲ ማይ ዘግ እንድሕር ኢሉ ሱቕ ኢሉ ምስላ እዩ ብጀርመን፣ stilles Wasser ist tief። እዚ ከዓ ኣብ ኩሉ ዘሎ እዚኦም ሱቕ ዝብሉ፣ ሱቕ፣ ሱቕ ዝብሉ ይሕርር ዘብሉኻ በቲ ኣሱቕ እስኻ ጥራይ ከም ትዛረብ ዝገብሩኻ እሳቶም፣ ሳይለንት ብሬክ ኢልካ ከማን ከይተረዳእካ ሱቕ ኢልካ ሌፍ ኢኻ ትብል ከምዚኣ ናትኩም ኣብዚኣ፣ ኣብዚ ዘይኮነስ ኣብቲ ገለ ይሓተኩም ኣይትምልሱለይን ናትኩም ከማን ከም ኣይ ሓቂ ሓይሽ ባይ ዘ ወይ ክንደይ ቪድዮታት ኣሎ እዝን እዝን ሕቶ ኣለኒ ይብለኩም ሱቕ፣ እዚኣ ብቪያቡን ሰዲደልኩም ኣለኹም ኣፕሊኬሽን ከምዚኣ ኢኹም ትፅሕፉ ኣብ ቴሌግራም እስከ ወይ ልቢ ወይ ገለ ምልክት ወይ ላይክ ዲስላይክ ስደዱለይ ሱቕ፣ ኣርእስቲ ቀይሩለይ ብትግርኛ ሱቕ፣ ሼር በሉለይ ሱቕ፣ በቃ ሱቕ ናትኩም እያ ኣሕዋተይ። በቃ ኣነ ግን ሱቕ የብለይን። እቲኣ ዘላትኒ ይዛረበኩም ኣለኹ። ሱቕ፣ ሱቕ ሓበሻና ከዓ ከማይ እያ። ስለዚ ኣብ ዘድልየካ ኸኒ ንጥር ሕቶ ኣለኒ፣ ንጥር ተመለስኒ፣ ንጥር ዋትስኣፕ ናተይ እንኪ። በቃ እዚ እዩ እቲ ዘሎ። ኣብ ናተይ እንድሕር ክስታይ ገይረዮ፣ እዚ ከዓ ኣይከውን እዩ፣ ኣይሰርሕን እዩ። ኣነ ይዕዘብ፣ ይዕዘብ፣ ዓመት ሙሉእ ተዓዚበኩም ተማሂረ፣ ብዙሕ ካባኹም ተማሂረ። እቲኣ ሱቕ ግን ኣይመሃራን እየ። ፐርከ ነፃ ክትከውን ሱቕ ኣይትበል። ሱቕ ዝበልካ ሕማም ጥራዮ። በቃ ዝተሰማዓካ ተዛረብ፣ ዘሎ ተዛረብ። ኣነ ከምኡ ባህሊት እየ። I'm sorry, you know? So ስለምንታይ ኢና ሲክረት ይድውሉልካ ገሊኦም ከዓኒ፣ ኣቲ እዚ ኣባ ሓግዝኒ ገለ፣ ግን ኩሉ ክነግሩካ ኣይደልዩን። ወረቐት ክሰዱልካ ኣይደልዩን። ወረቐት በል ስደደለይ። ኦኬ፣ ክሰደልኪ። ደሓን ግን እዚኣ መልስለይ ቅድም። ዋ፣ ኣታ እንታይ ኢኹም ንስኻትኩም? I don't know. So really, ከማን ኣይትደውሉለይ እቲኦም ከምኡ ዝገበርኩም። ይዕዘቦ እንዴ? ኣነ ብዙሕ ኣይዛረብኒ። ተመሊሰ ከማን ነቲ ሓደ እንታይ ደዮ፣ ርእይዎ ኣሎ ብኣሞይ ከማን። ኣይትሰደለይ እንዲኻ ኣቲ ወረቐት ኢለ። ፐርከ ኣነ ብገርህና ማለት ክሪኦ ጽቡቅ ገይረ። ከምዚ ናይ ብሓቂ ሰዲዶምልካ ክኸውን ኣይክእልን ወይ ብጌጋ ተረዲእካ ኢለ እምበር፣ ዋ፣ ናቱ ክፈልጥ ኣይፈልጥ፣ my life is my life ማለት ኣገዳሲ ኣይኮነን። ግን እዎ ዝበልካ ስለምንታይ ኢኻ ዘይትገብር? ሓንቲ ዓባይ ሕቶ ኣብ ኩሉ ሓበሻ፣ ብዙሕ ሓበሻ ዘለኒ። ካልኣይቲ ከዓኒ ሱቕ፣ እዚ ክገብሮ እየ ዘይበልካ ዘይምግባር ድማ እንድሕር ክትሕገዝ ደሊኻ ነፃ ክትከውን ኣለካ። ባይ ከምዚ ሰብ ክሕግዘካ ኣይክእልን እዩ። እቲ ሰብ ዝሕግዘካ ከዓ ቅጭ እዩ ዘምፃሉ። ኣነ ሕጂ ዕፁው እየ ዝብል። ናይ እንታይ ገዲስኒ? ባዕልኻ ግበሮ። እንድሕር ምስጢር ከም ምስጢር ሒዝካዮ። ሕጂ ኣብ ናይ ዋልድ እንዲና ነርና። So it's ንጠበቓኹም ከማን ነፃ እቲ ሓቂ ክትነግርዎ ኣለኩም። ፐርከ ፅቡቅ ኣይኮን ነቲ ጠበቓ ክከላኸለልካ እንድሕር ኮይኑ እቲ ሓቂ ክትነግሮ ኣለካ። እቲ እንድሕር ጥዑም ዘይኮነ ከማን እቲ ሓቂ ዘሕፍረካ ኮይኑ፣ ዘሕፍረካ ከማን ክትነግር ኣለካ። ፐርከ እሱ ከማን እኳ፣ ብሕጋዊ ንሰብ ክነግር ኣይፍቀደሉን። ሓኪም ከዓ ከምኡ ሓቂ ክትነግሮ ኣለካ። ሓኪም፣ ዝኾነ ነገር ማለት እዩ። ማለት እንድሕር ፈውስኻ ክትረክብ ደሊኻ ማለት እዩ። ከምዚ ቀልዓለም ኣይትግበሩ ወይ ቁስልኹም ኣይትሕብኡ። ፐርከ ንዓኻ እዩ ዝገደካ። ሕጂ እዚአን ሱቕ ዝብላ stilles Wasser ist tief ማለት እዚ ማይ ዘግ እንድሕር ኢሉ፣ ቲፍ ማለት ታሕቲ እዩ ዝወርድ። መስኪን ሰኪን ኣብ ብዙሕ ቋንቋታት ኣሎ። ብትግርኛ ከማን ከምኡ ኣሎ መሰኒ። ጸሓፉለይ ኣብ ታሕቲ። ሕጂ እንታይ ደየ ክብለኩም ዝደልየ ኣሕዋተይ? ዝበለጸ ልባ ፍለጦ። ካልኣይ ነገር ከዓኒ ኣነ ስለምንታይ ከምኡ ዝብል ዘለኹ ኣይትስደዱለን ኣይኮንኩን ዝብል ዘለኹ። ግን ይግብአን ድዩ? ልባ ናብ ሓቂ ጻዕዳ ድዩ? ሓደ ንገንዘብ ኢላ ድያ ትደልየካ? Sometimes just tell her የብለይን በቃ። You know, and ድማ ከመይ እያ እቲ ገንዘብካ ትሕዞ? በርከ እቲ ጸገም ዘሎ ናይ ኣዋልድ ከዓ ክነግረኩም፣ ባዕልኻ ዘየእተኻዮ ገንዘብ ቀሊል እዩ ዘስምዓካ፣ ኣይርዳእካን እዩ። ማቴማቲክስ ከዓ ክንዲ ዝኽስታይ ኣይኮናን መብዛሕትን ኣነ፣ you know, I don't know, human hair 500 ዩሮ ከመይ ገይረ ይገዝእ ካብ መንግስቲ እንዳነበርኩ? እዚኢታት ኣይርዳእንን እዩ ንዓይ። በርከ 500 ክንደይ ክካይደኒ ምኽኣለ ካብ መንግስቲ እንዳነበርኩ ኣይሓስበሉን ከማን ኣነ። ኣብ ኣዲስ ኣበባ ካብ ሓዋላ እንዳነበርኩስ ናብ ኣዲስ ኣበባ ከይሰድድ ኣለኹ ይብላ። ናብ ኣዲስ ኣበባ ከዓ ይስደድ ኣሎ እዚ ሂውመን ሄር። ሄሎ፣ ኣበይ ኣለና? You know? እንድሕር፣ if I can't afford it፣ ዋ፣ መንዲል ኣላትኪ። Whatever, you know, you can ትቁንንዮ፣ whatever፣ ትላጽዮ፣ whatever, you know፣ ተነውሕዮ ናትኪ ጸጉሪ። So, human hair 500 ዩሮ ኣነ ኣይርድኣንን እዩ። ስለምንታይ? እቲ ዓቕሚ፣ ዘይዓቕምኻ እዩ፣ first of all፣ ብዘይ ብኡ ከዓኒ እንታይ ከይሓድገልካ እቲ human hair, you know? So, እቲ ፕራዮሪቲ ስኒ እቲ ማቴማቲክስ መዓስ እዩ፣ ክንደይና ክነውፅእ፣ ንምንታይና ነውፅኦ፣ ብዙሕ የብልናን ፕራዮሪቲ። 500 ተማሂረሉ ክትብለኒ ግን ንመጻኢ ስለ ዝኣኽላ ኢንቨስትመንት እዩ እዚ። 500 ዘይናተይ ጸጉረይ፣ እንታይ ጽልዋ ከም ዘምጻለይ ዘይፈልጦ፣ ብርከ እቲ ናይ እቲ ካልእ መንፈስ እዩ ምስቲ ጸጉሪ ዝመጻካ፣ እዚ ከዓ ፍለጥዎ፣ ዘንበብክዎ ኣሎ መዓት። ናይ ካልእ መንፈስ ኢኻ ትስከም ዘለኻ። ናይቲ እቲ ኣብ ህንዲ ዝሽየጥ ሓጢኣት ስለ ዝነበረን፣ ከቢድ ሓጢኣት ስለ ዝነበረን እየን ቆሪፀንኦ ናብቲ ቤተክርስትያን የብፅሕኦ፣ ከምዚ ንቤተክርስትያን ክስታይ ኢለን፣ ተረዲእኹምኒ? ሽዕኡ እሳቶም ከኒ they are very smart፣ ኣሽሓት ሚልዮን፣ it's a milliard business ብኣሞ ይሪኦ ነይረ። ሓንቲ ኤጀንሲ ከማን ኣላ፣ ከምዚ ዝረኸብኩ ኣጋጣሚ ናይ ካልኦት ሂውመን ሄር ትገዝእ። By the way፣ ጽቡቕ ጸጉሪ ዘለክን ገንዘብ ጎዲልክን ዘሎ ከዓ ናብኡ ክትሰደለን ትኽእል፣ ኦዳ ክትቆርጾ ትደሊ ክትሰደሎም ትኽእል። ኣሽሓት እዮም ዝኸፍሉ ንጸጉሪ፣ ተረዲእኹም? ኣብ ናይ ኣሜሪካ እቲኣ ኤጀንሲ ኣጋጣሚ እየ ምስ ናትኩም፣ ምስ ዝሕግዙ ኣብ ዕዳ ዘለካ ገለ ኣብ ከምኡ እየ ረኺበያ። ሕጂ እንታይ ክብለኩም ዝደሊ፣ ኣሕዋተይ፣ እቲ ፕራዮሪቲ ይሃልወና። ውይ፣ ሎሚ ወፅያ ሰበይተይ፣ ናበይ ወፅያ? ውይ፣ ክትምለስ ጥራይ ይኹን እምበር ምውፃእ ዝተሓን እዩ። እሱ ዝተሓን እዩ፣ ማዕርነት እንዲዩ። ሎሚ ወፅያ ሰበይተይ፣ ካበይ ወፅያ፣ ናበይ ወፅያ? ትመለስ ጥራይ በላ። እንድሕር ተመሊሳ ፀገም የብሉን፣ ብኡ ጌራ ጥራይ ከይትጠፍእ። ናይ፣ ሕጂ እንታይ ድየ ክብለኩም ዝደሊ ኣሕዋተይ፣ እቲ፣ ኣዲስ ኣበባ ከለና ካብ ኣሕዋትና ገንዘብ ክንሓትት ከለና ኣበይና ነጥፍኦ ከዓ ክንፈልጥ ኣለና በሃሊት እየ። ዘይገንዘብካ ከዓኒ ቀሊል እዩ ክተውፅኦ፣ ዘይዝረሃፅካሉ ከዓ ቀሊል እዩ። ግን እሱ ከማን ስድራ ቤት ኣለዎ፣ እቲ ሰብ ዝሰደልክ ዘሎ። ክንደይ ስድራ ቤት፣ ሙሉእ ስድራ ቤት ሓዲጉ እዩ። ናትና ከዓ ኣይውዳእን እዩ። ኣቦይን ኣደይን ኣሕዋተይን ጥራይ ኣይኮኑን፣ ደቂ ሓትነይ፣ ደቂ ኮይ ከምኡ ኢሉ እዩ ዝኸይድ ምሽዶ። ገሊኦም ኣለዉ መንእሰያት ዝፈልጦም ክሳብ ክንደይ ደቂ ደቆም፣ ኣዚ፣ I don't know፣ ነዊሕ ክስታይና ብዙሕ ዝሕግዙ እዩ ኖ። So እዚኦም ስኒ ክንደይ እዮም ተሰኪፎም ዘሎ ሓላፍነት። ሕጂ ንዓኺ ጥራይ 400፣ 500 ክሰደድክ ከሎስ ናይ ዓዲ ክንደይ ጎዲልዎም ኣሎ ማለት እዩ። ስለዚ ሂውመን ሄር ዶ፣ ሓድሽ ጫማ ዶ፣ ሓድሽ ሜክኣፕ ዶ፣ ገሊአን ከዓ ክሬም ሓደ ማእሞይ ኣርእና ገሪምኒ። ክሬም ስኒ፣ እቲ ክሬም ኣንብሊቨብል፣ ነዚኣ ዘይትጠቅም ብኢንተርነት ጥራይ ኢኻ ከዓ ትረኽቦ። I don't know ንምንታይ ከምኡ ከማን ኣይድልየናን እዩ፣ ሓቂ ሓይሽ ነው። ፅቡቅ ቆርበት ኣለና፣ ፅቡቅ ሕብሪ ኣለና። We are so blessed፣ ያ፣ ብኩሉ፣ ኩሉ ፅቡቅ እዩ። መብዛሕትና ስኒ ወላ ሓደ ዝጎደለና የለን። Almost everyone፣ ያ፣ everyone፣ ክብል ይኽእል እየ። ጸሊም ድዩ፣ ቀይሕ ዝበለ ድዩ፣ ከደራዊ ድዩ፣ ፅቡቃት ኢና ኩላትና። ኣምላኽ ኩሉ ሂብና እዩ። ፀጉሪ ከማን ከምኡ። ሰብ እንታይ ኢና ዘይናትና ንደሊ? ድማ ካብ ኩሉ እቲ ገንዘብ እንታይ ገበረ? ኣይ ማለት ኒ፣ it's a lot of money በሃሊት እየ ኣነ። So simple life is the best life በሃሊት እየ። ዘይምብዛሕ ሜክኣፕ ዶ ገለ ዶ፣ እቲ ዝሓድገልካ ይገድድ ከዓ እቲ ዘይምፍላጥ ከዓ እዩ። እምበር እንድሕር ኣስተብሂልኩም ኣብዚ ዝዓበና ሲምፕል ኢና፣ መብዛሕትና ሲምፕል ኢና ኣብዚ ዝዓበና። ብርከ ምሳና እዩ ዓብዩ፣ and we know also እቲ ፖዚቲቭ ኔጋቲቭ ዝኾነ፣ you know፣ and፣ እቲ እንድሕር ሓድሽ ኮይንካ ከዓ ኢኻ ኩሉ ትደሊ። So it's very important ንዓና፣ ካብ ኩሉ ብዘይ ገንዘብካ ከዓ ክንድኡ እዝን እዝን ደልየ ክትብል ስኒ፣ ዋ፣ እንታይ ጓሉ ዲኺ ክትሕንቅቕሉ? ኣብዚ ምስ መጻኺ ኸ ከምኡ ዲኺ ክትተርፊ? እሱ እኳ እዩ እቲ ጸገም ዘሎ። ኣብዚ ምስ መጻኻ ከዓ መሰለዩ፣ ኖ፣ ኖ፣ እዚ እየ ዝገብር፣ ናይ ደቀይ ገንዘበይ እዩ። ዋ፣ ደቁ ዶ ኣይኮኑን ናይ ክልቴኹም እቲ ገንዘብ? So እዚአን እየን እቲአን መብዛሕትኡ ግዜ ጌጋ ዘምጻ ዘለዋ መሰኒ። እቲ ፕሮቫይደር ሜንታሊቲ፣ ኖ፣ ኖ፣ ይግብኣኒ እዩ ከዓ ኣሎ፣ ይግብኣኒ እዩ። እንታይ ይግብኣኪ እስኺ? እንድሕር ይግብኣኪ ኮይኑ ሰሪሕኺ ወፊርኪ ገንዘብ ተምጺ። እዚ ይግብኣኒ እዩ ዝበሃል የለን። ካብ ሰብኣይካ ይኹን፣ ካብ መንግስቲ ይኹን፣ ካብ whatever, I don't know፣ ይግብኣኒ። ዋይ፣ ዋይ፣ ምሩፅ መን ኣሎ ኣብዚ ዓዲ፣ ኣብዛ ዓለም? ምሩፃት ኣይኮናን። ኩላትና ማዕርነት እዩ ዘሎ። ዝሰርሐ ገንዘብ ኣለዎ፣ ዘይሰርሐ ገንዘብ የብሉን። ወይ ድማ ኣብ ፅቡቅ ዓዲ እንድሕር ኣለኻ ከዓ፣ ሳላቲ ታክስ ንኸፍሎ ገንዘብ ይህቡና፣ ነቲኦም ድኻታት ይሕግዙ። ካብኡ ወፃኢ ግን ይግብኣኒ እዩ ዝበሃል የለን፣ you know? So እቲ ማይንድሴት ናይ ኣዋልድ፣ of course ኣወዳት ከማን ዝጋገዩ ኣለዉ። ኣብቲ ብኸምኡ እየ ከማን ስማርት፣ ምስታ ስማርት፣ ምስ ስማርት ኢለ ዝገበርክዎ። ሕጂ፣ ንዓይ እንታይ ኮይኑ ይስምዓኒ፣ እቲአን ኣዋልድ ማራ ናብ ቅድሚት ከይድን፣ ከምዚ ናይ ካልኣይ ውግእ ዓለም ናይ ጀርመን ዝበልኩም፣ እቲአን ኣዋልድ ካልእ ሜንታሊቲ ሒዘን ጸኒሐን፣ እቲኦም ሰብኡት ካብ ካልኣይ ውግእ ዓለም ምስ ተመለሱ። ኣባና ከዓ፣ እዚአን ኣዋልድ ኣብ ኣዲስ ኣበባ እየን ዘለዋ። ግን ድሮ ከምዚ እቲ ዌስተርን ካልቸር ሒዘንኦ ኣለዋ። ብርከ ኢንተርኔት ገለ ከም ናብ ካልእ ዓዲ እየን። ሕጂ ንኣብነት ካብ ጾሮና ወይ ካብ እንታይ ዝበሃል፣ ካብ እንታይ ዝበሃል ካልእ ዓዲ እስከ ንገሩኒ። I don't know፣ ካልእ ዓድታት፣ ዓዲ ጓዕዳድ፣ whatever, I don't know፣ ኣብ ዓዲ ዘሎ እያ። ንጥር ኢልካ ኣዲስ ኣበባ ከይድካ ቅድሚኡ ካልእ ዘይትፈልጥ ዝነበርካ፣ of course ካልእ ኢኻ ትርኢ ዘለኻ። ሽዑ፣ ኦ፣ እዚ ኸ ኣባ ኣሎ፣ ኦ፣ እዚ ኸማን ይደሊ፣ oh my God፣ እዚ ኸማን ኣሎ ኢልካ ቶታሊ ካልእ ኢኻ ትቕየር። ርኢኻዮ ዘይትፈልጥ። ስለዚ፣ እቲ ናትካ ሜንታሊቲ ከዓ ምስኡ እዩ ዝቕየር። ከምዚ፣ ሞር ዲማንድ ትገብር ከም ሰበይቲ። እቲ ወዲ ኸኒ ብባሕርን ብገለን ክንደይ መከራን ሓሊፉ ኣብዚ መፂኡ ዒሕ እንዳበለ ይሰርሕ ኣሎ። የማን ጸጋም ክብል ከማን ግዜ የብሉን፣ ብልጭልጭ ክርኢ ግዜ የብሉን። ገንዘብ ምሃብ ጥራይ እዩ፣ ገንዘብ ምስዳድ ጥራይ እዩ፣ ገዛ ክራይ ምኽፋል ጥራይ እዩ። So, you know፣ ንነብሱ ስኒ ወላ ሓደ ፍቕሪ ከማን ከሪኣ ግዜ የብሉን። ብርከ በቃ ንስራሕ ከም ሮቦርታ እዩ ዝሰርሕ ዘሎ። ሽዑ እቲ ሰብ እንታይ ይኸውን ኣሎ? በቃ ከምዚ፣ you know፣ እቲ ህይወት ከማን ከስተማቕር ኣይክእልን እዩ ዘሎ። ግን እንታይ ይብል ኣሎ? ደሓን ንግዚኡ ጥራይ፣ ንግዚኡ ጥራይ፣ እሳ ጥራይ ትምጻእ፣ እሳ ጥራይ ትምጻእ ኢሉ ዓቢ ትጽቢት የጽንሕ ኣሎ። ሽዑ እቲ ኢንቨስት ይገብሮ ኣሎ ማለት እዩ ገንዘቡ። ክንድዚ ኢንቨስት እንድሕር ጌርካ ኸዓ እንታይ ትኸውን ኣለኻ ንስኻ? ትጽቢት ናትካ እንዳለዓለ እዩ ዝመጽእ። ሽዑ ውይ ጽባሕ ንግሆ ከመይ ጌራ እያ ክትሕዘኒ እዚኣ ቆልዓ፣ ውይ እዚ ኩሉ ዋይ ጽቡቕ ክነብር እየ ኢሉ ካልእ ስእሊ ክሕድር እዩ። ስለምንታይ መዓት ገንዘብ ይሰደልኪ ኣሎ፣ መዓት ይሕግዝ ኣሎ፣ ሜይቢ ንስድራ ቤትኪ ከማን ይሕግዞም ኣሎ። ሽዑ እቲ ትጽቢቱ ብጣዕሚ ላዕሊ እዩ። በርከ እንታይ ኣሎ ኢንቨስት ክትገብር ከለኻ ሪተርን ኦፍ ኢንቨስትመንት ዝበሃል ኣሎ። ሪተርን ኦፍ ኢንቨስትመንት ዝኾነ ገንዘብ ክተዋፍሮ ከለኻ ውጽኢቱ ትደሊ ኢኻ። ውጽኢት ናይቲ ሕጂ ንኣብነት ገዛ እንድሕር ገዚእኻ ገዛ ክራይ ክትእትው ኢኻ። ገዛ ክራይ ካብቲ እቲ ገዛ ክትከፍሎ ኢኻ ብኡ ደሓር ምስ ተኸፈለ ገለ ኩሉ ዕዳኻ ምስ ተዓጸወ እቶት ክትረክብ ኢኻ። እቶት ምስ ረኸብካ ሪተርን ኦፍ ኢንቨስትመንት ኩሉ ሽዕኡ ትጽብጽቦ። እቲ ገዛ ክንደይ ዋግኡ ነይሩ፣ ዘዕረኽዎ ክንደይ ነይሩ ኢልካ ኩሉ ብሓደ ሸነኽ ትገብሮ። እቲ እቶት ናትካ ብሓደ ሸነኽ፣ ሽዑ ኣብ መወዳእታ ፕላስ ማይነስ ምስ ገበርካ ሪተርን ኦፍ ኢንቨስትመንት። ናይዚኦም ኣሕዋትና ግን ይኸፍሉ፣ በትን በትን ይሰዱ ይሰዱ። ትጽቢት ናቶም ኣውቶማቲክ ወዲ ሰብ ከምኡ እዩ። እንድሕር ብኸምኡ እዮም ከኣ ንባ ብኸምኡ እዮም እቲኦም ዘምጽኹም ኣውቶማቲክሊ ኣብ ወዲ ሰብ እንታይ ኣሎ? እቲኦም ዘምጽኹም ብቐሊሉ ክሓድጉኹም ኣይደልዩን እዮም። ስለምንታይ? ወዲ ሰብ ከምኡ እዩ። Already they have invest a lot of money። ሕጂ እንድሕር ኣስተብሂልካ ሓደ ድኳን እንድሕር ከፊትካ ኦልሬዲ ብዙሕ ኢንቨስት እንድሕር ጌርካ ኣታ እዚኣ ድኳንካ ኣይትሰርሕን ኣላ፣ ሕደጋ እስከ፣ እስከ ሕደጋ ትኸስር ኣለኻ እንዳበሉኻ ኣይትሓድጋን ኢኻ። ስለምንታይ? ብዙሕ ኦልሬዲ ኢንቨስት ስለ ዝገበርካ ገና ገና ግና ኣብ ጽቡቕ ክተብጽሓ ትደሊ። ናይ ፍቕሪ ዓለም ከኣ ከምኡ እዩ። እንድሕር ኦልሬዲ ብዙሕ ኢንቨስት ገይረ ከምዚ ክስታይ እዩ ዝሕዘካ ሽዑ። በቃ እዚኣስ ናተያ ናይ ግድን ከምቲ ዝሓሰብክዎ ክትኮነለያ ኢልካ ብቐሊሉ ክትሓድጋ ኣይትኽእልን ኢኻ። እሱ እዩ። እዚ ከዓኒ ፈቲኻ ኣይኮንካን፣ ሓንጎልና ከምኡ እዩ ዝሰርሕ። I don't know ኣብ ምንታይ እዚኣ ሓደ ሓደ እስከ ግበሩለይ፣ እዚኣ ትሰማማዓኩም ተረዲኣትኩም ዘላ ማለት ካብ ኩሉ ከም ስቶክ ማርከት ርእየ ኣይኮንኩን፣ ብጌጋ ከኣ ከይትርድኡኒ። ሓደ ሓደ ጸሓፉለይ እቲኦም ዝርድኦም ዘሎ። ዝኾነ ነገር እንድሕር ሂብካ ኣብ ብዙሕ ነገር ገና ሽዑ ዝያዳ ትጽቢት ኣለካ ንዓኻ። ሽዑ ከይፈተኻ ኦልሬዲ ንዓኣ ናይ ግድን ትደልያ። እንድሕር ሓደ ዘየጥፋእኻላ ግን ፒትዛ ሃት፣ ሜይቢ ካፌ፣ ገለ ኬባብ ጥራይ እንድሕር ኮይኑ you are also free። ድሮ ግን እንድሕር ብዙሕ ክስታይ ጌርካ ኣዋፊርካ ገንዘብካ፣ ያ ናይ ግድን ሽዑ ውይ እንታይ ክገብር ኣለኒ ክሕዛ፣ ካባይ ክትከይድ የብላን፣ እዚ ኩሉ ምጽያ፣ እዚ ኩሉ ቪዛ ገይረላ፣ እዚ ኩሉ ላዕልን ታሕትን ኢለ ኢልካ ክትሓድጋ ኣይትኽእልን ኢኻ። Because you are already ያ ክስታይ ኢኻ፣ I don't know how I explain it፣ ከምዚ ስታክ ኢኻ ኮይንካ ዘለኻ። እቲ ናትካ ሪተርን ኦፍ ኢንቨስት ወዲ ሰብ ከምኡ እዩ። እቲ ዘዋፈርካዮ ልዕሊኡ ክምለሰልካ ኣለዎ። ክንድቲ ዝሃብካዮ ዘይኮነስ ልዕሊኡ። ወሊዳትልካ፣ ምሳኻ ሕጉስ ናብራ ክትገብር፣ ምሳኻ ዓመታት ክትገብር ክሳብ መወዳእታ። እሱ እዩ እቲ ቀንዲ ድልየት፣ እቲ ሓሳብ ከማን። ስለዚ እቲ ትጽቢት ናትካ ድሕሪ ዓመት ወይ ፍርቂ ዓመት ወይ ድሕሪ 2 ዓመት እንድሕር ክትሓድገካ ደልያ፣ of course እቲኣ ዓለም ናትካ ጥዋዕዋዕ እያ ትብል። ስለምንታይ? You have lost a lot of money, a lot of time። ንስድራ ቤትካ ክትገብረሎም ዝግብኣካ ዝነበረስ ንዕኦም 5 8 ዓመት ክሒድካ ወይ ረሲዕካ ናታ ጥራይ ጌርካ፣ ሕጂ ከመይ ክስምዓካ እዩ? So እቲ ሙሉእ ዓለም ናትካ ጥዋዕዋዕ እያ ክትብል፣ ከምዚ ዶሚኖ ኤፌክት፣ ዶሚኖ ኤፌክት። በርከ እሳ ሕጂ ኦልሬዲ ብዙሕ ክትሕግዛ ከለኻ ከምኡ መዓት ፓዋ ትህባ ኣለኻ ማለት እዩ። ብኻልእ ቃል እቲ ፓዋ ኣብ ኢዳ እዩ፣ ናትካ ፓዋ የብልካን። እዚ እዩ ከዓ እቲ ጌጋ። ብኸምኡ እየ ከማን ኣይትሰደዱለን፣ ወይ ድማ ክትሰዱለን ከለኹም ከምዚ ምጡን ክኸውን ኣለዎ። ኣይተቃባጥሩ። ንዓኻ ኢላ ክትደልየካ ኣለዋ እምበር ንረብሓ ክትከውን የብላን። I know it's really ልሙድ ኣይኮነን ኣባና እዚ ኩሉ ዝብሎ ዘለኹ፣ but ናተይ ኣተሓሳስባ ከምኡ እዩ። ስለ ውፅኢቱ ዝረኣኽዎ፣ ስለ ነብሰን ክኽእላ ኣለዎን ወይ ባዕላ ክትሕግዘካ ኣለዋ። እስከ ኣነ እንጀራ ሰንኪተ ድየ ኣብ ኣዲስ ኣበባ ዝሸይጥ፣ ወይ I don't know whatever፣ ቆኒነ ድየ ክስታይ ዝገብር፣ ወይ ድማ ክትመሃር ኣለዋ ካብኡ ከይዳ። I don't know, you know፣ እቲ ንዓይ ዝገርመኒ ስኒ ከም ባርቢ ፑፐ፣ ባርቢ ትፈልጥወን ኢኽን፣ ባምቡላ። በቃ ጸጉረን ገለን ግዜ ጥራይ እንድሕር ኣለዋስ፣ of course ኣብ ካልእ ሓሳብ ከዓ ክትኣትው እያ። እንድሕር መጽናዕቲ ወይ at least ከማን ጀርመን ክትመሃር ኣለዋ። እስኻ ከዓ ምሸት ምሸት ቴስት ክትገብር ኣለካ ምስኣ። በርከ እቲ ግዜ ናትካ ገንዘብካ ተዋፍሮ ኣብዚ ጽባሕ ንኮ እኳ ንዓኻ ዝሰኸም እያ። ጀርመን ክትምህር ኣለካ። ጀርመን ስለ ዘይከኣለት ከዓ ስራሕ ኣይትረክብን እያ። And ደድሕሪኣ ከዓ ክተተርጉመላ ኢኻ። ሶ ኣብዚ ከዓ መሊስካ ክትሕግዛ ኢኻ። እንድሕር ተሪፋ እያ እዚ ከማን ምሳኻ፣ እንድሕር ዘይተረፈት ከዓ ሰኸም ጎደሎ ኣለካ። ግን ኢንቨስት ጌርካ ከዓ እዚ ኩሉ ጠፊኡ ኣሎ። You know? ሶ ኣነ ብኸምኡ እየ ኣነ። ሕጂ ኣነ ብፀሊአ ገለ ኣይኮንኩን፣ ግን እቲ ክስታይ ባላንስድ ኣይኮነን። You know? እስኻ ግን ከም እቲ ባህልና ስለ ዝኾነ፣ የስ፣ ኣነ ክሉ ክገብረላ ኣለኒ፣ የስ፣ ክሰደላ ኣለኒ፣ ያ፣ ወርቂ ክገብረላ ኣለኒ። ያ፣ und dann, was dann? ኣበይ እሳ እዚ እኳ መዓስ እዩ ፅቡቅ? ኩላትካ ፃዕዳ ልቢ እንድሕር ኣለካ። እዚ ትገብርዎ ዘለኹም ከምኡ እቲኦም ኣወዳት ብሩኻት፣ ከምኡ ትገብሩ ፃዕዳ ልቢ እንድሕር ኩላትካ ኮይኑ እዩ ጥራይ ዝሰርሕ። በቲ ካልእ፣ ናታ፣ ፕላን ቢ ሒዛ ምሳልካ ፕላን ኤ እንድሕር ሒዛ ኣላ፣ እቲ ፕላን ቢ ግን ቀረባ እዩ፣ ተረዲእካኒ? እቲ ካልእ ፕላን ቢ ምስ ቪዛን ገለን ምስ ተሳለጠ ናብ ፕላን ቢ ምስጋር ቀሊል እዩ ንዓኣ፣ you know? So you have, so እስኻ ክትፈልጣ ከማን፣ እዚ ኢታት ክትፈልጥ ኣለካ፣ you know? And እዚ ኢታት ክትምርምራ ኣለካ፣ you know? ከምዚ፣ ለዋሃት ሰባት እዮም ከዓ ኣብ ከምዚ ዝጉድኡ። ለዋህ፣ ፃዕዳ ልቢ ዘለዎ፣ ግርህና ዘለዎ፣ ያ ፍቕሪ ከዓ ይዕውረካ እዩ። በርከ እቲ ናታ ጥውይዋይ ከማን ኣይርዳእካን እዩ። እቲ ናታ ሱቕ፣ ኦህ፣ ብርኽቲ እዩ ዝርዳእካ፣ ብርኽቲ ኮይና እዩ ዝስማዓካ። ግን ናይ ብሩኽን ናይ ክስታይ ኣይኮነን፣ you know? እዊ፣ ኣታ፣ ኣነ እኳ፣ እዊ፣ እዊ፣ ያ። Anyway፣ ናይ ንሓቂ እዩ ዝኩሉ ዝብሎ ዘለኹ። And I know also a lot of people፣ እቲአን ኣዋልድ maybe፣ እዚአን ሕጂ ጓል ድያ ወዲ ከምኡ ትፅሕፍ ዘላ፣ I don't care፣ በርከ ሓቂ እዩ፣ you know፣ ሓቂ እዩ። ካብ ሓቂ ከዓ ክንወፅእ ኣይንኽእል ኢና። ንሪኦ ኣለና ከዓ ውፅኢቱ። በርከ ዝለመደ ዘይናቱ ገንዘብ ከዓ ገና ይደሊ እዩ። ኣብዚ መፂኡ ከዓ ናይ ቆለውዕ ናተዩ፣ እዚ ናተዩ፣ ተኣዛዝ ከዓ ኣሎ። ዋ፣ እንድሕር ከምኡ ኮይኑ ደኣ ከም ናይ ዓድና፣ ኣብ ዓድና ዶኒ እቲኣ ሰበይቲ እዚ ናይ ቆለውዕ ናተዩ፣ መሃያ ናትካ ናተዩ እያ ትብለካ። ኣብ ዓድና ከምኡ የለን። እዚ እኳ እቲ ግልብጥሽ፣ እቲ ንዓይ ቅጭ ዘምፃለይ እኳ፣ ኣብ ኣዲስ ኣበባ ኮንካ ብሩኽ መስኪን ከም ናይ ባህላዊ እሺ ኣለኹ፣ እንታይ ዶ ገለ ዶ ኣነ እኳ ኣይክእሎን እየ ኩሉ ድሓን ይትረፈኒ ከማን። ኣብዚ ምስ መጻኻ ግን ግልብጥ ክትብል ከለኻ ነቲ ሰብ ሕጂ መትሓዚ ሽዑ የብሉላን፣ ማለት ከምዚ ኣይትሰማማዕን ኢኻ፣ ሓፍ ኮፍ ክትብለሉ ነቲ ወዲ፣ it's not fair. I'm sorry ኣሕዋተይ፣ it's not fair. ድላይ ክንበላ እቲአን ቡዳ ዶ ገለ ትብላ ዘለኽን፣ እዚ ግን ናቱ ይኮነን። እዋ፣ ኣነ እኳ ዝብል ዘለኹ፣ ተማሂርኪ ወፊርኪ፣ እዚ እኳ ነ ወላ ሓደ ዘይብልካስ ንኻልእ ሰብ ብገንዘቡ ከዓ ትእዝዞ ኣለኻ ማለት እዩ። እንድሕር ናይ ብዙሓት ከዓ ከምኡ እዩ። ብገንዘቡስ እስኺ ትእዝዝዮ ኣለኺ። እዚ እኳ ግልብጥሽ ኢና ዘለና። ስለምንታይ? ቀዳማይ ነገር፣ እሱ ክውስን ኣለዎ እንታይ ዝሰደልኪ ዘይሰደልኪ። ካብኡ ወፃኢ ካብቲ እሱ ባዕሉ ዝደልዮ ክሰደልኪ ክትእዝዝዮ ኣይግባኣክን በሃሊት እየ። ሓደ ብርከ er hat nix von dir። ካባኽስ ወላ ሓደ ዝረኽቦ የለን ኣብ ኣዲስ ኣበባ ኮንኪ። እሱ በይኑ እዩ እዚኣ ሲንግል ላይፍ እዩ ዘሎ። እንታይ ትገብሪ ኣለኻ ኣዲስ ኣበባ ከዓ ኣይፈልጥን እዩ። ብእምነት እዩ ኩሉ ዘሎ። እዚ ኩሉ ስኒ እሱ እዩ ክስታይ ዝገብር ዘሎ። እስኺ ኸ ፕሮፊት ዝገብር። ፕሮፊት እኳ እቲ ፕሮፊት ኣባኺ ጥራይ እዩ ዘሎ። ክሳብ መወዳእታ፣ ካብ መጀመርያ ክሳብ መወዳእታ እሱ ጥራይ እዩ እቲ ክስታይ ዝኸፍል ዘሎ። መስዋእቲ ብባሕሪ ምምፅኡ፣ ብሰሃራ ምምፅኡ፣ ናብዚ ዓዲ ዒሕ እንዳበለ ወረቐቱ ምርካቡ፣ ብጠበቓን ብገለን መከራን ወረቐቶም ዝረኸቡ። ድሓር ወላ ሓደ ዜሮ እኳ እዮም ዝተርፉ። 7 8 ዓመት ዝሰርሑ ዜሮ እዮም ዝተርፉ። ኖኽ ከዓነ ንዓኺ ክረክብ ኣብ ዘይዕድኡ ይኣትው ኣሎ። ኣነ እኳ ኣለዉ ዝፈልጦም ዕዳታት ሕጂ መሊኦም ዘለዉ። መርዓ ስለ ዝገበሩ ንሓንቲ ዘይፈልጥዋ። ድማ እሳ ከዓነ ንፕሮሰስ ኢላ። ኣብ መንጎ ከዓ ትጠልሞም፣ ምስ መፀት ትጠልሞም ስለ ዝፈልጦም እዩ ከዓ ዘዛርበኒ ዘሎ። እዚ ንዓኺ እቲአን ከምኡ ብነፃ ትረኽቦ ዘለኽን ዕድልክን ኮይኑ፣ ግን እንታይ ክብለክን ይደሊ፣ ከም ዓብ ዕድል ከዓ ረኣይኦ እምበር ከም ዝበለፀ ኣይትረኣይኦ ጥራይ እየ ዝብለክን ዘለኹ እምበር ካልእ ወላ ሓደ ኣይኮነን። እቲአን ኣብዚ መፅአን ሰጥ ኢለን ፅቡቅ ህይወት፣ እቲ ህይወት እኳ ንክልቴኹም እዩ፣ ንዕኡ ጥራይ ኣይኮነን። ቀዳማይ ነገር ንዓኽስ ንድሮ ክንደይ ገይርልክ ኣሎ፣ ብቐሊሉ ክትሓድግዮ ከማን ኣይግባኣክን እዩ። እዚ እንድዒ ሰብ ከምኡ ገይርልካስ መዋእልካ ክትርስዖ ኣይትኽእልን ኢኻ። ኖርማል፣ ኖርማል። ኣብዚ ንሪኦ ዘለና ግን፣ ክስታይ እዚ፣ ምክሓድ እዩ ዘሎ፣ ምክሓድ እዩ ዘሎ። ክሒድካዮስ፣ ድሕረይ ሳዕሪ ትብቆል ዓይነት እዩ። ግን ኣብኣ ከዓ ትረኽብያ። እቲኣ ከምኡ ትገብር ጓል ኣብኣ ክትረኽብያ። ደቂ ክድዩ ብገለ ድዩ ብገለስ ኣይጥዕመካን እዩ። በርከ ንሰብ ክንዲ ዝጎዲእኻ ንዓኻ ክትጥዕመካ ማለት ኣይመስለንን። ኣነ ብናተይ ርድኢት ማለት እዩ። ስለዚ ስኒ ኣነ እቲአን ከምኡ ዝፈጠረለን ጥዑይ ሰብ ዝሰደለን ድላየን ዝሰደለን መስኪናይ ናብ ዕዳ እንዳኣተወ በቲ ሚኒ ጆብ በቲ ናይ ለይቲ እንዳሰርሐ ፅቡቅ፣ ፅቡቅ ግን ፅቡቅ ከዓ ንዕኡ ፍደይኦ ማለት እየ እምበር ካልእ ወላ ሓደ እንድሕር ፅቡቅ ፈዲኽዮ ከማን እኳ፣ እንድሕር ሚልዮንስ ኣለዎ፣ ባይ ዘ ወይ ሚልዮንስ ክሰደልክ ከማን ይኽእል እዩ። ወላ ሓደ ፀገም የለን። እቲ ንዓይ ዘሕዝነኒ ዘሎ ኣብ ዘይብሉ፣ ካብ ዘይብሉ ክሬዲት ሒዙስ ንዓኺ ልዕሊ ነብሱ ኣብ ላዕሊ ይሰቕለክ ኣሎ፣ ኣብ ላዕሊ ይሰቕለክ ኣሎ። እሱ እዩ እቲ ፀገም። ላዕሊ እንድሕር ሰቒልክ ከዓ እንታይ እዩ? ኣብ ላዕሊ እንድሕር ሰቒልክ ከዓ እንታይ እዩ እቲ ፀገም? ላዕሊ ትፅቢት ኣለዎ ሓፍተይ። ላዕሊ ትፅቢት እንድሕር ኣለዎ ከዓ ክትፈላለዩ ከለካ ሓደገኛ እዩ። ንዓኺ እኳ እቲ ሓደጋ ሽዑ ከማን። That's the problem, you know? So ደቂ ኣሕዋተይ፣ እዚ ማለት እየ፣ ክስታይ ኣይኮንኩን፣ እዚ ብክፍኣት ኣይኮንኩን። ድማ ኣነ እንታይ ድዩ እቲ ፅቡቅ ናተይ መሲልክ ናይ ሓበሻና ይፈልጦ እየ፣ ኩሉ ኣይፍለጦ። And also ኣብዛ ዓዲ ምዕባየ ስኒ ክልቲኡ እየ ዝፈልጦ። ስለዚ ስኒ ክልቲኡ ከዓኒ ናይ ክልቲኡ ይነግረኩም ኣለኹ፣ you know? So ሕጂ ንኣብነት ኣብዚ ዓዲ እቲ ዝገርመኩም ኣብዚ ዓዲ እንታይ ድዩ፣ ዕሩኽቲ እንድሕር ኮይኖም፣ for example እቲ ገንዘብ ነናትካ ገንዘብ ኢኻ ትኸይድ። ንኣብነት ክብለካ ኣብ ሓበሻ ሕዚ ኖርማል ኣይኮነን፣ ከምኡ ንግበር ማለት ኣይኮነን። ግን እቲ ገንዘብ ኣይኮነን ኣብ መንጎና ዘሎ፣ ዘፅንሓና ብሓንሳብ ወይ ዝፈላለየና። እንድሕር ሰብ ረብሓ ግን ለሚዱ ተሓደገኛ፣ እቲ ኣብ ረብሓ እንድሕር ጎዲላቶ ንዓኻ ሓድግካ ከማን ብቐሊሉ ኢዚ እዩ እዚ ማለት እየ። ስለዚ ብዙሕ ረብሓ ሪኣቶ ዘይትፈልጥ እንድሕር ኣልሚድካዮ ፀኒሕካ ከዓ ዋ ኣብዚ ከለኹ ክንዲ ዝዳሰደደለይስ ኣብቲ ምስከትኩ ኸ ክንደይ እንታይ ክፀንሓኒ እያ ትብል። እቲ ትፅቢት ስኒ ብክልቲኡ ወገን ላዕሊ ትሰቕሎ ኣለኻ፣ ናቱ ትፅቢት ከዓ ላዕሊ ይኸውን ኣሎ። እሱ እዩ እቲ ፀገም። ሽዑ ልቦም ከንሳቶም ብጣዕሚ እዮም ዝጉድኡ፣ ብጣዕሚ በርከ ስለምንታይ መሲልክ ብዙሕ እንድሕር ንሰብ ጌርክሉ እስኺ እንድሕር ፍርቁ ዘይመለሰልኪ ብፍቕሪ ድዩ? ኣብዚ እኳ ነዚ ኩሉ 8 ዓመት ዝፀዓራሎም እንድሕር ከማን ቁሩብ ኣዋርሕ ማስ ነዋርሕ ኢሉ ከዓ ኣይመፃክን እኳ፣ ንዓመት ኢሉ ኣይመፃክን፣ መዋእሉ ኢሉ እዩ ኣምፂኪ፣ you know? So, okay። ስለዚ ስኒ የሕዋተይ፣ በቃ ድሓን ንዕፀዎ እቲ ኣርእስቲ ክትቕፅሎ ምኽኣልካ እንዶኒ። ያ፣ und auch ሕጂ እቲ ሓደገኛ ሻደ ዝኾነ ከዓ እቲ ሰብ ከማን ነንሕዱ ይፈራራሕ እዩ። ዋ ሲንግል ሕሸኒ ካብ ከምዚ ናይ ዕሩኽቶም ሪኦም ሽዑ ዋይ እዚ በይነይ ሕሸኒ ከዓ ዝብል ሰብ ኣሎ። Of course ብርከቲ እምነት ይጠፍእ ኣሎ። እንድሕር ነንሕድካ ተኸሓሒድካ እቲ እምነት ኣብቲ ሕብረተሰብ ከማን ወደ ኣብቲ ነንሕድካ ስኒ ይጠፍእ። እሱ ከዓ እዩ ሓደገኛ። እቲኦም ንኣሽቱ፣ በቃ ይፈርሑ ንዝኾነት ጓል ክሕዙ። እስኻ ግን እንድሕር ብዘይ ትፅቢት ተተሓሒዝካ፣ ፅቡቅ እዩ፣ you know? ብትፅቢት እንድሕር ዘይፀንሓካ፣ ከምዚ ማለት ኒ፣ እዝን እዝን ክገብረለይ ኣሎ፣ እዝን እዝን ከማልኣለይ ኣይኮነን ክትብል ዘለካ ባህልየት እየ። በቃ ንሰማማዕ ንፋቐር ጥራይ፣ እሱ እዩ እቲ ቀንዲ። እቲ ካልእ ከዓኒ ናይ ግዴታ ኣይኮነን ከማልኣልኪ፣ ናይ ግዴታ ኣይኮንክን ክተማልኣሉ ዘለኪ ማትርያል ማለት እየ። ካልእ ወላ ሓደ ኣብ ዓድና እኳ ከዓ እቲ ፅቡቅ ኩሉ ብሕጊ እዩ ነይሩ። እንዳ ወዲ ከምዚ፣ እንዳ ጓል ከምዚ፣ ንስኻትኩም ትፈልጥዎ ካባይ እዚ እታት ገዝሚ ድዩ ምሻለኩም እዚ እታት ኩሉ። ኣብዚ ግን እንታይ ኮይኑ ዘሎ? ገዝሚ የለ፣ ገለ የለ፣ ኩሉ እቲ ሰብ፣ እቲ ወዲ ብባሕሪ ዝመፅእ ኩሉ ኣብኡ እዩ። በቃ ኣለስ እቲ ወዲ ብባሕሪ ድሮ ክንደይ ክሳራ ዝነበሮ፣ ክንደይ መከራ ዝሓለፈስ ናታ፣ ናይ ስድራ ቤቱ፣ ናይ ስድራ ቤታ፣ ናይ ስድራ ቤቱ፣ ዋ፣ ናይ ነብሱ ኸ መን ዝዝክሮ ኣሎ? ኒማንድ። እሱ እዩ እቲ ፀገም ዘሎ። ሽዑ እቲኦም ሰባት ከምኡ ብጣዕሚ ይትንከፉ። ቫይል ንነብሶም ከማን ግዜ የብሎም፣ ለይትን መዓልትን ክሰርሑ፣ ነዚኣ ነብሶም ፍቕሪ ከርእይዋ ከማን ግዜ የብሎምን። ስለምንታይ ግዜ የብሎምን ንነብሶም? በቃ ንገንዘብ እዮም ዝጎዩ። ገንዘብ ጎዮም ጎዮም ከዓኒ ንምሸቱ፣ እንድሕር ከምኡ ኣጓኒፎም ብጣዕሚ ኣብ ቀረባ እዮም፣ ኣብ ዘይጉዳዮም እዮም ዝኣትዉ። ወይ ኣብቲ ምቅትታል ኣሎ። እዚ ምቅትታል እኳ ሓደ ምኽንያት ካብኡ እዩ። እዚ ናይ ረብሓ፣ እዚ ክልተ ዓለም ምዃንካ፣ ኖ፣ ኖ፣ ኩሉ መሰለይ እዩ፣ ኩሉ ይግብኣኒ እዩ። በቲ ሓደ ወገን ቸሪ ፒኪንግ፣ ከምዚ እዝን እዝን ይግብኣኒ እዩ፣ እዝን እዝን ከዓ ኣየድልየንን እዩ፣ እዝን እዝን ከዓኒ ኣይድልየንን እዩ። ብርኪ ኣብዚ ዓዲ መሰል ኣዋልድ ኣለዎን። ሶ እዚ እዩ እቲ ፀገም ዝብል ኣነ። ተረዲእኽኒ? ሕጂ ንኣብነት እዚአን ካብ ማሮኮ ወይ እዚአን ዓዲ ዓረብ ስለምንታይ ናቶም ሓዳር ፅቡቅ ይኸይድ? ኣብኡ ከማን ኮንፍሊክት የለን ማለት ኣይኮን። ግን ብዙሕ ግዜ ብናቶም ኩሉ ካብ ሓደ ክሳብ መወዳእታ ብናቶም ባህሊ እዮም ዝኸዱ። You know፣ ኣብ ናትና ግን ብክልቲኡ ባህሊ ክንከይድ ንደሊ። ብክልቲኡ ክትከይድ ከለኻ ግን ከዓ ፌር ክትከውን ኣለካ። ባህልኻ ሒዝካ እቲ ፀፅቡቁ ከማን ናይ ፃዓዱ ክትወስድ ትኽእል ኢኻ። ፀፅቡቁ ናይ ፃዓዱ ከማን ኣሎ። ከምዚ ግን እቲ ጥዑም ጥዑም ናይ ዓድና፣ እቲ ጥዑም ጥዑም ናይ ፃዓዱ ጥራይ ኢና ንሕዝ ዘለና። እቲ ንዓና ዘርብሓና፣ በቃ ማዕርነት ደስ ትብለኒ እያ፣ ማዕርነት ተድልየኒ እያ። ረብሓ ናይ ሰብኣይ ግን ፕሮቫይደር ሜንታሊቲ ከዓ ተድልየኒ እያ። ረብሓ ከማን ቸሪ ፒኪንግ እቲኣ ረብሓ ከማን ተድልየኒ እያ። ሰብኣይ ፕሮቫይድ ክገብር ኣለዎ ኣባይ፣ እሱ ከኣልየኒ ኣለዎ። ከምኡ ግን ኣብ ፃዓዱ ግን ከምኡ ይኮን፣ ኣይኣልየካን እዩ ሰብኣይካ። ማለትስ it's one፣ ማዕርነት እዩ። እቲ ማዕርነት ከዓ ኣብኡ ኣረዲአዮ ኣለኹ። እንታይ እዩ ማዕርነት? ናይ ብሓቂ ክልቴኻ ትሰርሕ፣ ክልቴኻ ናይ ገዛ ትሰርሕ፣ ኩሉ ክልቴኻ ብሓንሳብ ትማቐሉ፣ ፅቡቅን ክፉእን። ኣነ እሱ ኮይኑ ይስምዓኒ። Anyway፣ ገዝሚ፣ ኦኬ፣ ተጋግየ ዶኒ፣ እንታይ ዝበሃል? I don't know፣ ትግርኛ ማንችማል ያ። ግዝሚ፣ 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 ግዝሚ። Wie heißt das? ያ፣ ኤጓል፣ ፈሊጥካዮ ኣለኻ፣ ተረዲእኩም ኣሎ፣ ምሽ? እቲ ካብ እንዳ ጓል እንዳ ወዲ ዝወሃቡ ማለት እዩ። ኣብዚ ዓዲ ግን ኩሉ እሱ የብሉን እቲ ወዲ። ኩሉ በቲ ናይ ወዲ፣ ኣንኳይ እንዳ ወዲ፣ እቲኦም እንዳ ወዲ እንዳ ዓዲ እንታይ ክገብሩላ እዮም? ዓቕሚ የለን። ኣሎራ ኩሉ እቲ ብባህልና ብክልቲኡ ወገን ዝግባእ እቲ ወዲ እዩ። በቃ ከምዚ እምኒ ዝፀቕጦ። ከምኡ እንድሕር ኮይኑ ከዓስኒ ኖርማል እዚኣ ሰብ እዚኣ ዘምፃ ዘሎስ ሓይሊ፣ ፍቕሪ፣ ኩሉ ክትህቦ እዩ ዝግብኦ ነይሩ። ኩሉ ከም መልኣኽ ክትሪኦ እዩ ዝግብኣ ነይሩ። መልኣኽ ኮይኑ ማለት ዘይኮነስ፣ በቃ እዚ ኩሉ ፀይሩስ ከማን ናብዚ ምፅእዋ። እዚ ኩሉ ላዕልን ታሕትን ናይ ወረቐት፣ whatever, you know፣ ብዙሕ፣ ክስታይ ገይሩ ተጋዲሉ ምሽቶ። ግን ኣብዚ ምስ መፀ ከዓኒ፣ ምስ መፀት ወይ ከይመፀት፣ ክንደይ ስትረስ ይገብሩ መሳኪን። ኣብኡ ኮላ ከማን ስትረስ ይገብሩለን ኣለዉ መሳኪን። እዚኣ ሪሞት ኮንትሮል ከ ኣላ እንዶ ቴሌፎን መሳኪን ብኣ ገይሮም እዮም ኮንትሮል ዝገብራ። ሕጂ፣ እቲ ማራ ብዙሕ ምሃባ ከዓኒ ናትካ ፓወር ጎደሎ እዩ ዝኸውን ዘሎ። ፕርከ እቲ ፓወር ናብኣ ኢኻ ተሳግሮ ዘለኻ በቲ ገንዘብ። It's very simple. It's also ከምኡ እዩ እቲ ወዲ ሰብ፣ እቲ ገንዘብ ዘለዎ ከዓኒ እዩ ፓወር ዘለዎ። Geld regiert die Welt. Geld regiert die Welt. እሳ፣ ክትሕዞ ኮላ ወይ ክትጥቀመሉ ኮላ ንዓኻ ይጎድለካ ኣሎ። ኣሎራ Geld regiert die Welt ምስል ኣሎ ብጀርመንያ። እቲ ገንዘብ ዘለዎ እዩ ክስታይ፣ ከምዚ ሓይሊ ዘለዎ ላይዳ ከምኡ እዩ ኣብ ኩሉ። እሳ ኣይኮነትን፣ እሳ ሓደ ሳንቲም ማለት ባላንስ ኣይኮነን ብሓፂሩ። እንድዒ ብጌጋ ከይትርድኡኒ እየ መሊሰ ዝደጋግሞ ዘለኹ። ባላንስ እንድሕር ዘይኮነ ዝኾነ ነገር ኣብ ምሕዝነት ድዩ፣ ኣብ ቤተሰብ ድዩ፣ ኣብ ኖርማል ኣብዚ ከማን፣ ኣብዚ ኣነ ንስኹም ምሽ ኣለኹም፣ እቲ ኣነ ዝሓስቦ እንድሕር ዘይፀንሓኒ ባላንስ ኣይኮነን። እስኻትኩም ካባይ ትደልይዎ እንድሕር ዘይፀንሓኩም ከዓ ባላንስ ኣይኮነን ይሕዋተይ። ኦኬ? Anyway፣ ይቐኒየለይ፣ private questions are not allowed here. ስቕ ኢልኩም ከዓ ፕራይቬት ኣይትፅሓፉ በጃኹም። ኣነ፣ I'm not፣ ከምዚ just፣ እንታይ እሞ ክብለኩም እየ? Just እዚኣ ቲክቶክ ኣላትኒ፣ ግን ካልእ ወላ ሓደ ምሽ ኣለካ ከምዚ ፕራይቬት ገለ እዚ ኣለኒ ዶ፣ እዚ ከምዚ እየ ዶ ክብል ኣይደልን እየ ብዙሕ። እቲ ክብሎ ዝደለኹ ከዓ ኣብ ገሊኡ ቪድዮታት ጠቒሰ ኣለኹ ናተይ፣ no problem። ሓደ ክልተ ኣሎ ኢንፎርሜሽን ዝሃብኩ፣ ግን ኣብዚ ከዓኒ ኢንተርቪው ኣይገብርን እየ። ወይ ገሊኹም ብውሽጢ ከምኡ ትፅሕፉለይ፣ ብዙሕ ኣይድግፎን እየ። በርከ፣ ደስ ኣይብለንን እዩ ሓቂ ሓይሽ፣ ከምዚ እየ ዶ፣ ከምዚ ኣለኒ፣ ከምዚ ደይኮንኩን፣ ክስታይ፣ ተመርዓዊ እስከ መፃና። Anyway, okay, thank you. ሰሰናይ፣ ይትምነየልኩም። ሓደ ሓደ እስከ ግበሩ። መወዳእታ ምሳይ ባዚኣ ዘረባ ናይ ረብሓ፣ ናይ መርዓ፣ ናይ ካልእ እንተ እዚ፣ ያ፣ ሲንግል ላይፍ፣ መሳኪን ሲንግል፣ መዋእሎም ሲንግል፣ ሓደ ሓደ እስከ ግበሩ። ክልተ ከዓ እቲኣ ምሳይ ዘይትኸዱ። ብርከ ኣብዚ ኸማን ገሊአን ይፅሕፋ ፀኒሐን ተጋጊኺ ዝብላኒ። ግን ይርድኣኒ እንድዩ፣ ናትክን ርእይቶ እንድዩ እሱ። ሰብኣይ ፕሮቫይድ ክገብረካ፣ ፕሮቫይድ ሓደ ሓደ ግበሩ። ያ፣ ያ፣ thank you, thank you፣ ደሓን። እወ፣ thank you። እንዲ ኣነ ናተይ honest my opinion ከምኡ እዩ። ክስታይ ኣብቲ ቪድዮታት ግን ገሊፀ ኣለኹ። ኣብዚ ሕጂ ላይፍ ክትዛረበሉ ሓንሳ ሓንሳ ከቢድ እዩ። በርከ እቲ ነጥብታት ኩሉ ይትዝክሮን ኢኻ፣ ወዳ ተሓዋውሶ ኢኻ፣ በዚ እንዳንበብካ፣ በቲ እንዳተዛረብካ። ኣነ ግን ንፅቡቕ ኢለ እየ። ከምዚ ንማንም ሰብ ክስታይ ክሪቲሳይዝ ክገብር ዘይኮንኩስ ንፅቡቕ ኢለ እየ። መታ ነቲ እምነት ስኒ ኣብ መንጎናስ ክጎድል የብሉን፣ ጥልመት ክህልው የብሉን ብዝከኣል መጠን። ብርከ ንትማሊ እዚ ኩሉ ዝገበረልካ ክትጠልም ከለኻስ፣ እውይ እንድዒ እንታይ ሓጢኣት እዩ፣ እንታይ ክጸንሓካ እዩ፣ እንታይ ጽባሕ ንኮ ኣምላኽ ክፈርደካ እዩ? I don't know. So እዚ ስርቅን ምትልላል፣ እንታይ፣ ያ፣ ከምኡ ማለት እዩ። እንድሕር ዘይደለኻዮስ፣ ዋ፣ እሞ ኣብቲ ኣዲስ ኣበባ ክኸፈል እዩ። ኣይደልየካን እየ በልዮ ካብ መጀመርያ። ኣብዚ መጺኻ ግን ኣይደልየካን እየ የለን፣ ከምኡ የለን፣ ጽቡቕ ኣይኮነን። ሓደገኛ እዩ፣ ንዓኻ እዩ ሓደገኛ በሃሊት እየ ኣነ። ምጥላም ቀደሙ ነይሩ እዩ፣ ግን ሕጂ ዝበዝሕ ኮይኑ ይስምዓኒ። ስለዚ፣ thank you እቲኦም ርሽቲክ ትብሉ። እወ፣ 100 ካብ 100 የለን፣ 99.9 ዝገበርካለይ የቐንየለይ። እሱ ኸማን እኹል እዩ ንዓይ። ኩሉ ርሽቲክ ክኸውን ከዓ ዘይምኽኣሉ እንታይ ድዩ? እዚኣ ጥራይ መወዳእታ ክብለኩም። ኩሉ ባህልና፣ ወራ እቲ ትግርኛ ንባዕሉ ክገልጾ ገሊኡ ከቢድ እዩ። ግን እቲ psychologically ናይ investment, return of investment ዝበልኩኹም ልክዕ እዩ፣ እመኑኒ። ብኸምኡ እዩ ኸማን። ሕጂ ንኣብነት ሓደ ሰብኣይ፣ እንድሕር ምዃን ናይ እዚ ናብ ካልእ ሕሸና፣ ከምኡ ክብል የብለይ። ናይ ጋር፣ ich wollte was sagen፣ ግን ካልእ ከዓ ብጌጋ ከይርዳእኩም ፈሪሐ፣ እሱ ከዓ መሊሰ ከረዳእኩም ከይከብድ። Anyway፣ return of investment፣ ክረኽቡ ኣለዎም እዚኦም ኣሕዋትና። And not ክንድቲ ዝሃቡኹም ክንዲ ዕፅፊ ይግብኦም እዩ እዚኦም። ካብ ክንደይ መከራ ዝሓለፉ፣ እዚ ናተይ እምነት እዩ። ነቲኦም ሰባት ክፍትው ዘይኮንኩስ ወይ ነቲኦም ከፅልእ ዘይኮንኩ፣ እቲ ሓቂ እሱ እዩ። ሰብ ክንድዚ መስዋዕቲ ክኸፍለለይ ከሎ፣ ፅባሕ ንኮስ እንታይ ክገብረሉ ኣለኒ ክብል ኣለኒ። ፅባሕ ወይ ከም ዘይገብረሉ እንድሕር ፈሊጠ ኣብቲኣ ዘለኹዋ ክተርፍ ኣለኒ። እዚ ከታልሎ የብለይን። እዚ ስማርትነስ እዩ ዝመስለኒ። እዚ ካርየር ምሽ፣ ከምዚ ካርየር ትገብር ተማሂርካ፣ ኣብ ሓደ ስራሕ ሰሪሕካ፣ ኣብቲ ስራሕ ከዓኒ ሓደ ዲፓርትመንት ናብ ሓደ ዲፓርትመንት ትስቀል ማለት እንዳፀዓርካ ብዝያዳ ስራሕ ሪስፖንሲቢሊቲ ትሕሉ። ናይ እዚአን ከምኡ ኣዋልድ ከዓ እዚ እዩ እቲ ናተን ካርየር። ከመይ ጌርካ ንሓደ ትእምኖ፣ ከመይ ጌርካ ከዓኒ ናብ ኤውሮጳ ትኣቱ፣ ከመይ ጌርካ ዘይሓሰብካዮ ብባሕርን ብገለን ከርተት ከይበልካ ከምኣ ጌርካ እዚ እዩ እቲ ፀገም ካርየር ናተን እዚ እዩ። ንዕአን ከምዚ መንፋዕቲ እዩ ዝመስለን። ከምዚ እንደ ገይረዮ ሸንዲሐዮ ድሓር፣ ገለ ምሽ ኣለኩም ከምዚ። ስለዚ እዚ ካርየር ኣይኮነን፣ እዚ ሓጢኣት እዩ፣ ብሓፂሩ። ስለዚ ከምኡ ጠጠው እንተዝብል ደስ ምስ በለና ንኩላትና ነቲ ሰላም ነቲ ሕብረተሰብና ብርከ እቲ ጥዑይ፣ እንድሕር ኩሉ ሰብ ነናቱ ሕጉስ ኮይኑ እቲ ሕብረተሰብ ከማን ሕጉስ እዩ። እንድሕር ብዙሓት ሰባት ትንኩፋት ኣለውና፣ ብዙሓት ከዓ ዲፕሬሽን ይሕዙ፣ ኣብ ዘይወልፎም ይኣትዉ፣ ኣብ ዘይሓሰብዎ ይኣትዉ፣ ኣብ ጠንቂ ይኣትዉ፣ ኣብ ምቅታል ይበፅሑ። እዚኢታት ኩሉ ሓደ ሲምፕቶም ናይቲ ዘሎ ኣብቲ ሕብረተሰብ እዩ። እቲ ምጥልላም ንዘይትገብሮ ኣይገብሮን የብል፣ ንዝትገብሮ ጥራይ ክገብሮ የብል። እዚ ከዓ ኣብ ኤቭሪዴይ ላይፍ፣ ኖት ኣብ ናይ መርዓ ገለ ጥራይ። ኣብዚኣ ከማን ሼር እንድሕር ኢልኩምኒ ሼር ክትብልዎ ኣለኩም። ሲምፕል። እቲኣ ዝበልካያ እንድሕር ኣይገብርኒ ኢልኩምኒ ከማን ደስ ይብለኒ። በርከ እሳ እያ እቲኣ ሓቂ። ኣይገብርኒ ዝበለኒ ዘይገበሮ የፈትዎ። ኣነ ካብ ክገብር እየ ዝበለኒ ዘይገበሮ ንዑ ይፀልኦ በሉ። ኣነ ከም ፃዓዲ እየ ከምኡ። ብጣዕሚ ከዓ ሴንሲቲቭ እየ። ሰብ ከታልለኒ ክሕስወኒ፣ ኣይፈቱን እየ። ንገሊኦም ደቂ ዓድና ግን ኖርማል እዩ ዝኾኖም። ሶ፣ ዜረ ዜረ በቲ ናተይ እንደ ዘረዳእኩም፣ መታን ክርዳእኩም ናይቲ ሓዳር ከማን፣ ወዳ ናይቲ ሪሌሽንሽፕ፣ ሓዳር ፈልጥ እየ ኣይፈልጥን እየ ዘይኮነስ፣ ብጠቕላላ እዚ ኣልገማይንቪስን እዩ፣ ጀነራል ኖሌጅ እዩ ወይ ዘንበብክዎ፣ ያ፣ ዝሰማዕክዎ ገለ እዩ እዚኢታት ዝብለኩም ዘለኹ። ናቱ ክስታይ ኣፍልጦ፣ ፈላጥ ገለ ኣይኮንኩን ማለት እየ። ግን፣ ፕሮሚስ ኣይትእተው፣ ንዘይትገብሮ ኣብ ጓል ድዩ ኣብ ወዲ፣ ኣብቲ ቪድዮታት፣ ፍቕርን ሓዳርን ትብል ፕሌይሊስት እዚ ኩሉ ትረኽብዎ ኢኹም። ኣብዚ ይሕፅር ይሕፅር ኣቢለ እየ ኣምፅአዮ። ስለዚ የቐንየለይ ይኣኽለና። ብጣዕሚ ተሓጒሰ፣ ብዙሓት ተኣኪብና። ሰላም መዓልቲ ይግበረልና። ሰላም ቀዳመ ሰንበት፣ ፅባሕ ዓርቢኡ፣ ድሕሪ ፅባሕ ቀዳመ ሰንበት ማለት እዩ፣ ክምለሰኩም እየ። ዝኾነ ሕቶ ዘለኩም ኣብቲኣ ዩቲዩብ ድሕሪ ሕጂ ኣብዚኣ ሰብ ክንደይ ይሓትኑ ኣለዉ። ኣነ ግን ኣብዚ ዕግርግር ኣይደልን እየ። ርእየ እቲ ላይፍ፣ ረኣይዎ እቲ ላይፍ ዝተፈፀመ፣ ገሊኡ ከማን ኣይእተኽዎን፣ ቫይል ደስ ኣይብለካን እዩ ገሊኡ። ኣብ ገሊኡ ግን የእትዮ ኣለኹ፣ መታን ክትፈልጡ ከማን ኣንፍቲ ክህልወኩም ስለምንታይ ሰብ ዘይፅውዕ ዘለኹ፣ ኣብኡታት ኩሉ ገሊፀ ኣለኹ። ብርከ ኣነ እቲኣ ግዜ ክጥቀመላ እየ ዝደሊ፣ ዝጠቕመኩም ትወስዱ፣ ዘየድልየኩም ትሓድግዎ ናተይ። ጓል ዓዲ፣ ኦኬ፣ ሕራይ። ዓዲ ጓዕዳት፣ ኣበይ እዩ ዓዲ ጓዕዳት? ወለገ ሓፍተይ ጓል ዓዲ ኣብኡ ንሪኢኻኒ ዲኻ? እንታይ እዩ ዓዲ ጓዕዳት? ወይስታስ ዓዲ ጓዕዳት። ወይ ተራኺብና ነርና። ኣበይ ኸ? ኣብቲ ሩባ ወይ እንታይ ኣለዎ? ኣነ ዝገርመኒ ጓል ባፅዕ ዲኺ፣ ጓል ገለ ዲኺ፣ ጓል ከረን ዲኺ ትብሉኒ። ጓል ኤርትራ እየ፣ ካብኡ ንላዕሊ ኣየድልን እዩ። በቃ ቻው። እንታይ እዩ እቲ ዓዲ እቲ ገለ ኣይዕበየና ንዓና ሕጂ ኣብዚ። So, I don't know፣ ከምኡ ይትሕተቱኒ። ጓል ዓዲ ደጋፊት ዲኺ፣ ኣንጻር ዲኺ፣ እዚ ዲኺ? ኣነ ስምረት እየ በቃ። ካብኡ ድሕሪኡ ካልእ ኣይግድስኒ። You know፣ ስምረት ይበሃል። ኣጆና ቻነል ኣላትኒ። እቲ ዝምልከተኩም ትወስዱ፣ እቲ ዘይምልከተኩም ትሓድጉ። ካብኡ ንላዕሊ ሕቶ ፕራይቬት ድዩ፣ ዓዲ ድዩ፣ እምነት ድዩ፣ ወይ፣ I don't know፣ ብዙሕ ሕቶታት ኣሎ። ኣድላይ ኣይኮነን። ጃስት፣ እቲ ኤነርጂ ናተይ ይሰማማዓካ ድዩ? እቲ ዘምፅኦ ዘለኹ ይሰማማዓካ ድዩ? ኣይሰማማዓካን እዩ። ናትኩም ከዓ ከምኡ፣ እቲ ኮመንት ናትካ ይሰማማዓኒ ድዩ? ኣይሰማማዓኒ። እዚኣ እያ ትራኸበና። ካልእ ካብዚ ወፃኢ ኣይደልን እየ። Thank you very much። ብሩኽ መዓልቲ። ግን ምናልባት ከዓ ርኢኻኒ ትኸውን ኣብኡ፣ ግን እንዲ ኣይፈልጦን እየ። ስለዚ ካብኡ ክኸውን ኣይክእልን እየ። ኣበይ ከማን ኣይፈልጥን እየ። ግን ብኸምኡ ከዓ ከምኡ ትብለኒ ትኸውን ኣብኡ ንዓይ ትመስል ርኢኻ ትኸውን። ኣብ ፀሓፈለይ እስከ ኣብቲ ኮመንት ንዓይ ትመስል ኣላ ድያ ኣብኡ? ግን ዩኒክ እየ፣ by the way, I'm unique። መርሓኖ። ኣቱም እንታይ ኢኹም? ውይ። Okay, anyway, thank you very much። ሰሰናዩ ትምነየልኩም። ፅቡቅ መዓልቲ ይግበረልኩም። ከምኡ ይራኸበና።